ገንዘብ ትጸልእ ትኾይንካስ ወይ ዓሻ ኢኻ ወይ ፈራህ ኢኻ። በር ገንዘብ ከመይ ማለት? እወ ገንዘብ ሲ ከምዚ እንታይ ዝበሃል ሞ ብትግርኛ ሴርኩላር እዩ ዝገብር፣ ከምዚ ይኾልል እዩ። ለማኒ፣ ኮስታራይ፣ ጸሓፋይ፣ ፈራዳይ፣ ቀምቃማይ፣ መዳራይ ኣብ ዩኒቨርሲቲ፣ ማኪና ዝዕሪ፣ መሃዛይ፣ ኩሉ ገንዘብ ደልዩ ዝኸይድ። ሕጂ ክላእ ገንዘብ እንታይ ዋጋ ዘለዎ? ወይ ዓሻ ኢኻ ወይ ትፈርህ ኢኻ። ኣተሓሕዝኡ ምስ ሓዝክዎ ክቐትሉኒ እዮም ክሕድጉኒ እዮም ዘይልካ በር ገንዘብ ኣይጽላእኒ ማለት እየ። ኮይንሲ ኩልና ኢና ንደልዮ ማለት እየ። ሓቂ ወላ ከማን ወላ ገንዘብ ኢልካ እንድዩ ዝኩሉ ዘብዘብ ዝካየድ ዘሎ። እወ። እወ፣ ዝኩሉ ዘብዘብ እኳ ከብተብ ብዙሕ ከብለካ ወይ የብሉን እንድዩ። እወ። ዘብዘብ ናብ ካልእ ሽግር ካየእትወካ ብጀኩ ይነብርን ኢኻ ኣይትብል፣ ግን ኣድላይ ከም ምዃኑ ክትፈልጥ ኣለካ። ዘብዘብ ንበይኑ እንድዩ። ዘብዘብ የጋግየካ እዩ። ሕሉፍ ማለት እዩ ዘብዘብ። ግን ገንዘብ ኣድላይ እዩ። ክትበልዕ ገንዘብ፣ ክትከብር ገንዘብ፣ ወላ ሰበይቲ ክትመርፀካ ከላ ብገንዘብ እያ ትመርፀካ። እንታይ እቶት እያ ትብል። ኮፍ እዩ ዝውዕል፣ ኮፍ ኢሉ እዩ ዝውዕል።